ተስፋ ምቑራጽ ገና ከይመሸወ። ባህሊ ናይ ሃገርና ንኹሉ ከነለዓዕሎ። ተስፋ ምቑራጽ ገና ከይመሸወ። ሎመዓልቲ ጽቡቕ መዓልቲ ናይ ሃይለ ገብሩ። ብጣዕሚ ንኣሽቱ እኳ ኣይዝክሮን ይኹን። ግን ቀደም ከምዚ ይደርፍ ነይሩ። ካራ ቦምብ ቅተሎም፣ ኩሊቶም ሽጦም፣ ኣቃጽሎም፣ ዓወት ንሓፋሽ ኣይነበረን። ከምዚ እዩ ነይሩ። ከምዚ ካፕቺኖ ሒዝካ፣ ላቴ ማኪያቶ ሒዝካ፣ ፓስቴ፣ ኮካ፣ ጽቡቕ ትዕልል። ክንጅምር ኣለና ተበጊስና። ኩሉ ንስራሕ ቅረብ፣ ጽባሕ ክሰርሕ እየ፣ ክሓልፈለይ እዩ። ተስፋ፣ ፍቕሪ፣ እምነት። ጽባሕ ይሓይሽ ካብ ሎሚ። ከምኡ ኢና ተማሂርና። እዚ ናይ ሕጂ ዘሎ ግን ጽባሕ ይኸፍእ። ሕጂ ክንሃድም ኢና ብሉኻ። ናበይ? ንሊብያ፣ ንሱዳን፣ መቐለ፣ ኣዲስ ኣበባ፣ የመን። እወ፣ ሕጂ ተስፋ ዘይብልካ ዓዲ ክንሃድም ኢና። ኣባና ከምኡ ኣይነበረን። ጽባሕ ይሓይሽ። ጽባሕ ፍቕሪ ክሕዘኒ እዩ። ሓደ መዓልቲ ክምርዖ እየ። እንታይ ንገብር? ናይዚ ኦሮሞ፣ ሄይ፣ እንታይ ጽላት እዮም? እቲ ህዝቢ ሲ ማይ ደይብሉ ብዛዕባ ኣባይ እንዳተዛረበስ ቀቲሎሞ። ግን ግብፂ እዮም ቀቲሎሞ። ግብፂ እኮ ርጉማት እዮም፣ ሰብ ኣይኮኑን እኮ። ጥራይ ባህልና ንምንዕባይ። ሪኢኻ? ሽግርካ ምፍታሕ፣ ባህልኻ፣ ጸገምካ፣ ጎረቤት ንጎረቤት፣ ቤተሰብ ንቤተሰብ፣ መሓዙት። ናይ ሕጂ እኮ ጎረቤት ምስ ጎረቤት እዩ ብኻራ። ሕጂ ኸኣ ኣዲስ ኣበባ ኣትዩ ንኹላ ፋሕ ኣቢልዎም፣ በቃ። ኦሮሞ ንሶማል ቀትሉ፣ ሶማል ንኣፋር፣ ኣፋር ንትግራይ፣ ትግራይ ንኣምሓራ፣ ኣምሓራ ንኦሮሞ፣ በቃ። 110 ሚልዮን እዮም፣ ሓንጎል ዘይብሎም። ሃይለ ስላሴ ከይዱ ብመን? ብሻዕብያ። መንግስቱ መጺኡ ከይዱ ብመን? ብሻዕብያ። መለስ መጺኡ ከይዱ፣ ሃይለማርያም ዝበሃል መጺኡ ብሰንኪ ሻዕብያ። እዚ ኸኣ መጺኡ ዘይመሃሩ፣ ካብቲ ሂስትሪስ ዘይመሃሩ። በቃ ዓርቢ ዓርቢ በጊዕ ግዛእ፣ ክትፎ፣ ጎረድ ጎረድ ክብሉ ፖለቲካ ይፈልጡ። ኤኒወይ፣ ደሓር ሰብ በዚሑ፣ ቋንቋ፣ ብሄር፣ ዓሌት በዚሑ፣ ሕማቕ እዩ ከምኡ። ኣብ ጃፓን ሓንቲ ቋንቋኦም፣ ሓንቲ ብሄር፣ ሓንቲ ሃይማኖት፣ ሓንቲ መኪና ኣላቶም፣ ላንድ ክሩዘር፣ በቃ ውግእ የብሎም። ዘልዝሎ ይብሉ፣ ኩሊት ኣይሸጡ፣ ንሊብያ ይከዱ፣ ላምባዱዛ ይከዱ። ያ፣ በዓል ዘርኣይ ደረስ ነይሮም፣ ጀጋኑ። ሎሚ እኮ ጅግና የለን። እቶም ጀጋኑ በዓል መን እዮም? በቃ ጓል ኣንከረ፣ ወዲ ትኹል፣ ውጩ፣ በቃ እዚኦም እዮም። ሎሚ ሓሙስ እዩ። ሕሉፍ ናይ ትዝታ ዘርኣይ ደረስ ሃይለ ገብሩ ይበሃል እዚ። እዋይ ክጥዕም። ደሓን ክንደግሞ ኢና። ኤኒወይ፣ ኣነ ዓለባ ኣልም፣ ንስኺ ነገር ተኣልሚ፣ ከምኡ እንዲ ኮይኑ ህዝቢ ኤርትራ። ሓደ ስሕቖም። ያ፣ ደሓር የሕዋት፣ ጎረባብቲ፣ ቤተሰብ፣ የዕሩኽ፣ ኣዝማድ ተሰማምዑ፣ ጓና ኣይተእትዉ። እዚ ውድብ ኣብ ውሽጥኹም ዘሎ ብሄር፣ እንታይ ዝበሃል ቋንቋ፣ ንሱ ሓሶት እዩ። ጽቡቕ በሊዕኹም፣ ጽቡቕ ተኸዲንኩም፣ ዝበደለኩም ይቕረ ሓቲትኩም፣ ንዓለም ንሱ ይትርፉ። እምበር ምሸት ምሸት ጅግና ወዲ ክስቶ ተወንጪፉ ዘልዚልዎም ከይዱ ዓወት ንሓፋሽ ሽምዓ ወልዕሉ። ያ። ሕጂ ሓንቲ ኣላ፣ ሓንቲ ሰበይቲ ሓሙሽተ ሰዊአን። በቃ፣ ደኺመን ብሽምዓ ምውላዕ። ጀጋኑ ደቂ ክስቶ ተወንጪፎም፣ ታንኪ ማሪኾማ፣ ንዓኣ ኣቃጺሎም፣ ዓወት ንሓፋሽ ኢሎም፣ ኣብ ባድመ ተሰዊኦም፣ ሽምዓ ወልዕሎም። ደቆም ከኣ ብጥሜት ይሞቱ ኣለዉ። እዋ፣ ደቆም ከኣ ብጥሜት ይሞቱ። ኣዲኦም ከኣ ማይ ደይብላ። ያ፣ ኣቦም ዳሽዑ መይቱ። ከም ኤርትራ እኮ ኣብ ኣፍሪቃ የለን፣ ወላ ኣብ ዓለም ከማን የለን። ዝኾነ መራሕሲ 2 ዓመት፣ 3 ዓመት እዩ ዝጻወተልካ። ድሓር ሰብ ይትስእ፣ ኣታ እንታይ ርኢና ትብል፣ ሕማቕ ርኢና ትብል። እዚ ግን በቃ፣ ዋ ግን እቲ ህዝቢ ነንሕድሕዱ ኣብ ቀረባ እዩ ነይሩ። ኣብ ጥቓ ትኪ ዘሎ ቆልዓስ ኣይተብኪ ይበሃል። እቲ ሰብ ነንሕድሕዱ ኣብ ቀረባ እዩ ጸኒሑ ክቃተል። እንተ ብገለ፣ እንተ በውራጃ፣ እንተ ብቋንቋ፣ እንተ ብብሄር፣ ከምዚኣ ንክባላዕ እዩ ጸኒሑ። ዳሕራይ ምጽእ ምስ በለ ኩሉ ኢሳያስ ኣፈወርቂ፣ ኢሳያስ ኣፈወርቂ ወሪድዎ። ኣነሲ ኢደይ ምተሓጸብኩ ከም ጲላጦስ፣ ከም ጴጥሮስ ሰሎሙን፣ ከም መን እዩ እቲ ሓደ? ስብሓት ኤፍረም። ከምኦም ዝቐተለ ሰብ የለን። መቸም ኩሉ ሓሊፊ ዛንታ እዩ ደሓን። ምእንቲ መጎጎሲ ኣንጭዋ ትሕለፍ። ሕጂ ወላ ሓንቲ ነዛ ዓለም እኮ ወላ ሓንቲ ይሓዝናላ። ብልቢ ጸሎት ይገብር እየ። ኢየሱስ፣ ኣይትሓዘልና ወላ ሓንቲ። ደኺምና። ሰብ ናብ ሰቡ፣ ዝብኢ ናብ ጎረቡ እዩ። ሕጂ ሰብ ናብቲ ናይ ቀደም ተመለስ፣ ናብቲ ምሕዝነት፣ ሕያውና፣ ሃገር፣ ባንዴራ፣ ፖለቲካ ግደፍዎ፣ እዚ ሓሶት እዩ። ይቕረ፣ ይቕረ ንይቕረ ተባሂልና ሰላም ንበሃሃል፣ ንተሓጋገዝ። ፍቕሪ እንተልዩ እኮ ዓለም ኩሉ ኣለዋ። ብእውነት ሰኣን ፍቕሪ እኮ እዩ። እምበር ፍቕሪ እንተልዩካ ዓለም ኩሉ ኣለዋ። ጸሓይ ትመጽእ፣ ጸሓይ ትኸይድ፣ ደሓር ወርሒ ትመጽእ፣ ወርሒ ትኸይድ። ግን ደቂ ሰይጣውንቲ ኣለዉ፣ ፍቕሪ፣ ሕውነት ደይፈልጡ። ወቲ ሰብ ከዓ ዓሻ እዩ። ስቕ ኢሉ የጣቕዕ፣ ስቕ ኢሉ። ዘዝወለዶም መስዋእቲ፣ ዘዝወለዶም ባሕሪ፣ ዘዝወለዶም ሊብያ፣ ዘዝወለዶም መቐለ። ኣብ ክንዲ ቁርብ ሓሳብ ከይደ የለ ብእውነት። ኣነ በታ ዓቕመይ፣ ጸሎተይ ዓቕመይ፣ ኣነ ናይ ክሳይ ኣይኮንኩን፣ ናይ ቅልጽም ኣይኮንኩን፣ ኣነ ናይ ሓንጎል ሰብ እየ። ኣብ ውድብ ኣይትእተዉ፣ ኣብ ዓሌት፣ ሃይማኖት፣ ወገን፣ ኣውራጃ ኣይትእተዉ፣ ሓሶት እዩ። ሰሪሕኩም ኣብ ጽቡቕ ክትበጽሕ፣ ኣብ ሓጢኣት ኣይትእተዉ። ንኣምላኽ ኣመስግኑ፣ ይቕረታ ሕተቱ፣ ሽግረኛ ሓግዙ። ወላ ሓንቲ እዚኣ እታ ዓለም እኮ ፋይዳ የብላን። Anyway። እዚኣ ሎሚ ሓሙስ እዩ። ጋቢዘኩም ኣለኹ ናይ ፍቕሪ። ኣነ ኸ እዚኣ ሓሚመ። ወይ ካልኣይ ክንደግማ። ዕላማና ጥራይ ንኹሉ ናይ ቀደም ናይ ሎሚ ንኹሉ ዘኪራ። ኤኒወይ፣ እንታይ ይበሃል ኮይኑ፣ ሰብ ምዃን ካብ ቀደም ሽግር እዩ፣ ግን ነታ ዘላሲ ነመሓይሻ እምበር ሕማቓት ኣይኮናን እኮ። ከም ዓለም ፀሓይ ሂቡና ኣምላኽ፣ ባሕሪ ሂቡና፣ ኣየር ሂቡና፣ ኦክስጅን ሂቡና። ግን ኦክስጅን ዘይፈልጡ መፂኦም። ያ፣ ሕማቕ ህዝቢ፣ ሕማቕ መራሒ። ምርተ መራሕቲ እኮ ካብ ህዝቢ እዮም ዝወፁ። ደሓር ስለ ዝፈልጡኻ የንዕቑኻ፣ ይቐትሉኻ። እምበር ህዝቢ ብሓንሳእ እንተዝትስእ፣ ህዝቢ ኤርትራ ክንደይ ሕጂ ተሪፉ? 3 ሚልዮን እኳ ኣይከውንን እዩ። እወ፣ በዓል ህበይ ሓዊስካ፣ ጓል ኣንከረ፣ ወትኹል፣ በዓል ውጩ ሓዊስካ፣ እወ፣ 3 ሚልዮን ንኣቱ ኢና። ገመል፣ ኣድጊ፣ ዝብኢ፣ እወ፣ ሕጂ እኮ ኩሉ እዩ ዝፍቀድ ዘሎ። እምበር እቶም ኤርትራዊ ሰብ ገለ ዝበሃሉ እኮ 25,000 ሰብ ዝበሃል ሕልና ዘለዎ ዝፅሕፍ ገለ። 3 ሚልዮን ኣይመስለንን። በቲ ከተማ ሲ የርእይዎም ነይሮም ሲ ወላ ሓደ ሰብ ደየለ። ኣድጊ እንታይ በሊዕ ነይሩ? ስገም ክልተ ከዓኒ የፅርያ ነይረን። ጓል ኣንከረ ኸዓ ትስዕስዕ ነይራ ንበይና፣ ወላ ሓደ ሰብ ደየለ። ንበይና ትስዕስዕ። ኪንያ ማዕዶ ትብል። ያ፣ መሸላ እንድያ ትሕሉ ነይራ። ሕጂ ኮይኑላ ወድኹል ከማን ከምኡ ነይሩ። ወድኹል ፍላፂ ነይሩ ዕንጨይቲ። ዝፍለፅ ዘሎ ገለ ዝብል ነይሩ። ስብሓት ኤፍሬም እንታይ እዩ ነይሩ? ያ፣ ስብሓት ኤፍሬም ከማን ከምዚ ክስታይ እዩ ነይሩ። እንዳ ስታላ እዩ ዝሰርሕ ነይሩ። በዚ ማይ በላ። ኩሎም እኮ ፅቡቕ ስራሕ ኣይነበሮምን። ፈላፃይ፣ ሓራዳይ፣ እንዳ ስታላ፣ ረሻናይ፣ በቃ። ኤኒወይ። ጥራይ። ኤራ ባህልናሲ ነማዕብሎ፣ ነፀብቆ። ፅቡቕ ነይሩና፣ ግን እንታይ ይግበር? ምስዚኦም ተሪፍና ብእውነት ከመይ ዝበልናስ ምስዚኦም ተሪፍና፣ ምስዞም ደናቁር ሽሞም ፅሒፎም ዘይተርፉ ዘይክእሉ። ንኹሉ ኤኒወይ፣ እዚኣ መጨረሽታ። ፅቡቕ መዓልቲ። ኣነ በታ ክእለተይ ጸሎት እየ። ግን እንታይ ኢየሱስ ዘይምልስ ኮይኑ? እዋ። እንታይ እቲ ሽግር? ኢየሱስ መልስ እባ። ኣደ ማርያም ቁሩብ። እምበር ኦሮሞ ባዕሎም እዮም። ንኤርትራ ስና ክትገብር ትኸይድ። ካብ ኤርትራ እኮ መዓር ጸባ የለን። ካብ ኤርትራ እንታይ ክትረክብ? ማእሰርቲ፣ ሓዘን፣ ብኽያት፣ ቀብሪ፣ ዘልዝሎ፣ ውግእ፣ ኣጥፍኣዮ፣ ዓወት ንሓፋሽ፣ ጎብየ፣ ህበይ፣ ወትኹል፣ ጓላንከረ። በቃ እዚኦም ጥራሕ ኢኻ ትረክብ እኮ። መዓርን ጸባን ኣብ ኣዲስ ኣበባ እዩ ዘሎ፣ ግን ዘይፈልጦ። ግደፎም፣ እንታይ ደኣ ይሸገሩ። ምኸሮም እምበተይሎም ሽግር ይምከሮም። ቻው። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ኢየሱስ ኣይተሓዘልና፣ ስምዓና። ጽቡቕ መዓልቲ። ቻው። ወዳርጋ ወዲአ።